ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት ናብ ዓዲ ጥልያን ኣትዮም ዘለዉ ስደተኛታት ዝምልከት ዘሎ ሓበሬታ፣ ኤርትራ ዝረኸበቶ ፍሉይ ሽልማት፣ ሰርጌይ ላቭሮቭ ናብ ሃገራት ኣፍሪቃ ክበጽሕ ምዃኑ ምግላጹ፣ ፍሉይ ልኡኽ ኣሜሪካ ኣዲስ ኣበባ ክኣቱ ምዃኑ ምሕባሩን ኣብ ሚያንማር ተፈጺሙ ዘሎ ኣዛራቢ ዝኾነ ናይ ሞት ፍርድን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ዝሓለፉ 24 ሰዓታት ብውሕዱ 1200 ስደተኛታት ብጃልባ ናብ ዓዲ ጥልያን ከም ዝኣተዉ ሰበ ስልጣን እታ ሃገር ገሊጾም። እቶም ስደተኛታት ካብ ማእከላይ ምብራቕን ካልኦት ሃገራት ኤስያን ሃገራት ኣፍሪቃን ተበጊሶም ናብ ወደብ ሲሲልያ ከም ዝኣተዉ እቶም ሰበ ስልጣን ኣብሪሆም ኣለዉ። ብመሰረት እቲ ዝተረኽበ ሓበሬታ፣ 674 ስደተኛታት ኣብ ገማግም ካላባርያ ካብ ምጥሓል ዝደሓኑ ክኾኑ እንከለዉ፣ ኣብታ ተሳፊሮማ ዝነበሩ ጃልባ መግፈፊት ዓሳ ሓሙሽተ ሬሳታት ተረኺቡ። እቶም ኣብ ካልኣይቲ ጃልባ ዝነበሩ እውን ብተመሳሳሊ ኣብ 15 ጀላቡ ዝተሳፈሩ 522 ካብ ምጥሓል ድሒኖም ብቐዳም ናብ ላምፔዱሳ ዝኣተዉ እዮም። እተን ናብ ላምፔዱሳ ዝኣተዋ ንኣሽቱ ጀላቡ ካብ ሊብያን ቱኒዝያን ዝተበገሰ እየን። ላምፔዱሳ መብዛሕትኡ ግዜ እቶም ካብ ሃገራት ቱኒዝያን ሊብያን ተበጊሶም ናብ ኤውሮጳ ክኣትዉ ዝደልዩ ስደተኛታት ከም መርገጺ እግሪ ዝጥቀሙላ ደሴት እያ። እቶም ካብ ምጥሓል ዝደሓኑ ስደተኛታት ዜጋታት ኣፍጋኒስታን፣ ፓኪስታን፣ ሱዳን፣ ኢትዮጵያን ሶማልን እውን ምዃኖም ክፍለጥ ተኻኢሉ ኣሎ። ኣንሳ ዝተባህለ ማዕከን ዜና ዓዲ ጥልያን፣ እቶም ስደተኛታት ንግዜኡ ዝዕቀብሉ ኣብ ሲሲልያ ዝርከብ ማእከል ኣብ ዝሓለፈ ሳምንታት ልዑል ቁጽሪ ዘለዎም ስደተኛታት ይቕበል ከም ዘሎ ገሊጻ። ብመሰረት እታ ማዕከን ዜና ዝሃበቶ ሓበሬታ፣ እቲ ግዜያዊ መዕቆቢ ስደተኛታት 350 ስደተኛታት ጥራይ ክሕዝ ዓቕሚ ዘለዎ ኮይኑ፣ ኣብ ሰዓት ግን 1184 ስደተኛታት ኣዕቒቡ ኣሎ ኢላ ኣላ። ሚኒስተር ወጻኢ ጉዳያት ሩስያ ሰርጌይ ላቭሮቭ ነቲ ኣብ ኣፍሪቃ ክገብሮ ዝተወጠነ ዲፕሎማስያዊ ጉዕዞ ብግብጺ ዝጀመረ ኮይኑ፣ ንሱ ኣብ ካይሮ ኣብ ዝሃቦ መግለጺ፣ ነቲ ሩስያ ዓለም ለኻዊ ቅልውላው መግቢ ኣስዒባ ዝብል ክሲ ምዕራባውያን ነጺግዎ። ላቭሮቭ ነቶም ኣብ ካይሮ ዝርከቡ ኣምባሳደራት ሊግ ዓረብ ኣብ ዘስምዖ መደረ፣ ምዕራባውያን እቲ ዝገብርዎ ማዕቐባት ኣብ ዓለም ለኻዊ ውሕስነት መግቢ ዘሕደሮ ኣሉታዊ ጽልዋ ይኽሕዱ ከም ዘለዉ ገሊጹ። ምዕራባውያን ሃገራት ኣብ ልዕሊ ካልኦት ተጽዕኖ ክገብራ ይጽዕራ ከም ዘለዋ እውን ከሲሱ ኣሎ። መብዛሕትኡ ክፋል ሃገራት ዓረብን ኣፍሪቃን ብሰንኪ እቲ ሩስያ ኣብ ልዕሊ ዩክሬን ትገብሮ ዘላ ኲናት ሕጽረት እኽሊ ኣጋጢምዎ ከም ዘሎ እዩ ዝፍለጥ። ሰደድ እኽሊ ዩክሬን ንክቕጽል ኣብዚ ሰሙን ዝተገብረ ታሪኻዊ ውዕል፣ ሩስያ ብቐዳም ኣብ ወደብ ኦዴሳ መጥቃዕቲ ድሕሪ ምፍጻማ፣ እቲ ስምምዕ ኣጠራጣሪ ኮይኑ እዩ ዝርከብ። ሚኒስተር ሰርጌይ ላቭሮቭ ደገፍ ንምርካብ ኣብ ሰለስተ ሃገራት ኣፍሪቃ ምብጻሕ ከካይድ እዩ። ሚኒስተር ላቭሮቭ ምዕራባውያን ሃገራት ኣብ ልዕሊ ሩስያ ዘንበረኦ ቁጥዐ ዝመልኦ ማዕቐብ ዘመልክቶ ቀሊል መደምደምታ ብዛዕባ ዩክሬን ዘይኮነስ ብዛዕባ መጻኢ ስርዓት ዓለም እዩ ክብል ገሊጽዎ። ኩሉ ሰብ ነቲ ኣብ ሕጊ ዝተመስረተ ስርዓት ዓለም ክድግፍ ኣለዎ ይብሉ። እቲ ሕግታት ከኣ ኣብቲ ምዕራባውያን ንጥቕሞም ኢሎም ክፈትሕዎ ዝደልዩ ፍሉይ ኩነታት ተመርኲሱ ዝተጻሕፈ እዩ ክብል ተዛሪቡ። ሰርጌይ ላቭሮቭ ኣብዛ ኣብ ግብጺ ዝገብሮ ዘሎ ምብጻሕ ምስ ሚኒስተር ወጻኢ ጉዳያት ግብጺ ሳምሕ ሹክሪ ዘተ ኣካይዱ እዩ። ሰርጌይ ላቭሮቭ እዚ ብግብጺ ጀሚርዎ ዘሎ ዑደት ንኣፍሪቃ ኣብ ኢትዮጵያን ኡጋንዳን ከምኡ ድማ ኮንጎ ብራዛቪል ናይ ዝገብሮ ምብጻሕ መፈለምታ እዩ። ኤርትራ ነቲ ኣብ ፈለማ ወርሒ መጋቢት ዝሓለፈ ንወራር ሩስያ ኣብ ልዕሊ ዩክሬን ዝኹንን ውሳነ ውድብ ሕቡራት ሃገራት ብምንጻግ ብወግዒ ጸግዒ ብምሓዝ ንሩስያ ዝደገፈት እንኮ ኣፍሪቃዊት ሃገር ምዃና ዝዝከር ኮይኑ፣ ሰርጌይ ላቭሮቭ ግና ኣብዚ ዑደቱ ኣይጸንበራን ኣሎ። ሰርጌይ ላቭሮቭ ነቲ ናይ ኣፍሪቃ ምብጻሕ ቅድሚ ምጅማሩ፣ ሩስያ ወትሩ ንኣፍሪቃውያን ኣብቲ ካብ ኣርዑት መግዛእትን ናጻ ንምዃን ዝገብርዎ ቃልሲ ብልቢ ትድግፍ ከም ዝነበረት ገሊጹ ነይሩ እዩ። ኣብ ውድብ ሕቡራት ሃገራት ትካል ቆልዑ ዝኾነ ዩኒሴፍ ንኤርትራ ሽልማት ከም ዝሃበ ኣፍሊጡ። እቲ ትካል ብመንገዲ እቲ ኣብ ኤርትራ ዝርከብ ጨንፈሩ ገይሩ ዘርጊሕዎ ኣብ ዘሎ ሓበሬታ፣ ኤርትራ ኣብ ልዑል ስሩዕ ሽፋን ክታበት ዘመዝገበቶ ዘደንቕን ቀጻልን ዓወትን፣ ከምኡ ድማ ኣብ ዞባ ምብራቕን ደቡብ ኣፍሪቃን ብብሉጽ ናይ ክታበት ምሕደራ ንሚኒስትሪ ጥዕና ኤርትራ ኣፍልጦ ንምሃብ ሽልማት ከም ዝሃበ ኣፍሊጡ ኣሎ። ከም ዝፍለጥ ዩኒሴፍ ኣብ ኤርትራ ካብ ዓመተ 1992 ጀሚሩ ብንጥፈት ክሰርሕ ዝጸንሐ ትካል ውድብ ሕቡራት ሃገራት ኮይኑ፣ ብመሰረት ኣብ 2019 ኣውጺእዎ ዝነበረ ጸብጻብ ድማ፣ ኤርትራ ካብ ሃገራት ትሕተ ሰሃራ ኣፍሪቃ ካብቲ ትካል ካብ 2010 ክሳብ 2018 79 ሚልዮን ዶላር ሓገዝ ብምርካብ ኣብ ቅድሚት ተሰሪዓ እያ ነይራ። ኣብዚ ሕጂ እዚ ትካል ንኤርትራ ሂብዎ ዘሎ ሽልማት ከኣ፣ ኤርትራ ኣብ ናይ ግዜ ገደብ፣ ኣብ ምሉእነት፣ ከምኡ ድማ ኣብ ወትሩ ህላወ ናይ ክታበት ብሉጽነት ከም ዘርኣየት ብምግላጽ እዩ። እቲ ኤርትራ ተሸሊማትሉ ዘላ ምብራቓውን ደቡባውን ክፋል ኣፍሪቃ ንምርኣይ፣ ደቡባውን ምብራቓውን ክፋል ዝጸለመ ካርታ ናይ ኣፍሪቃ ብምስሊ ዝሓዘ ሽልማት እዩ ሂቡ ዘሎ። ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ማይክ ሃመር፣ ኲናት ትግራይ ብሰላም ንኽዛዘም ክግበር ተሓሲቡ ብዛዕባ ዘሎ ዘተ ሰላም ንኽመያየጥ ናብ ኣዲስ ኣበባ ክኣቱ ምዃኑ ተገሊጹ። ማይክ ሃመር ኣብቲ ኣብ ኢትዮጵያ ዝጸንሓሉ እዋን፣ ኣብ መንጎ መንግስቲ ኢትዮጵያን ሰበ ስልጣን ትግራይን ክካየድ ዝተሓስበ ዘተ ሰላም ንኽዕወት ዘሎ ተኽእሎታት ንምግምጋም ምዃኑ ክፍሊ ጉዳያት ወጻኢ ኣሜሪካ ኣብ ዘውጽኦ መግለጺ ኣፍሊጡ። ማይክ ሃመር ኣብ ጻንሒቱ፣ ሰብኣዊ ረድኤትን ከምኡ ድማ ግህሰት ሰብኣዊ መሰላትን ዝፈጸሙ ኣካላት ናብ ሕጊ ዝቐርብሉ መስርሕ ብዝምልከት ከም ዝዘራረብ እቲ መግለጺ ይሕብር። ማይክ ሃመር ኲናት ኢትዮጵያ ካብ ዝውላዕ ኣትሒዙ ኣሜሪካ ካብ ዝመዘዘቶም ፍሉያት ልኡኻት እቲ ዞባ መበል ሳልሳይ ኮይኑ፣ ኣብ ዝሓለፈ ግንቦት መዝነት ከም ዝተዋህበ ይፍለጥ። ንሱ እዚ መዝነት ሒዙ ንካልኣይ ግዜኡ እዩ ናብ ኢትዮጵያ ዝበጽሕ ዘሎ። ኣብ ዝሓለፈ ሰነ ኣብ ዘካየዶ ቀዳማይ ዑደቱ ምስ ምክትል ቀዳማይ ሚኒስተርን ሚኒስተር ወጻኢ ጉዳያትን ደመቀ መኮነን ከም ዝተዛረበ ይዝከር። ክፍሊ ጉዳያት ወጻኢ ኣሜሪካ ኣውጺኡ ኣብ ዘሎ መግለጺ ድማ፣ ኣሜሪካ ኣብ ኢትዮጵያ ንኹሉ ህዝቢ ዘተኣማምን ሰላም፣ ድሕነትን ብልጽግናን ከምጽእ ዝኽእል ንኹሉ ዝሓቁፍ ፖለቲካዊ መስርሕ ንምድጋፍን ዲፕሎማስያዊ ጻዕርታት ንምክያድን ወሲና'ያ ክብል ሓቢሩ። ከም ዝፍለጥ መንግስቲ ኢትዮጵያ ኣብቲ ተወጢኑ ዘሎ ዘተ ሰላም ክዛተ ዝተመዘዘ ኮሚተ ስርሑ ከም ዝጀመረ ኣፍሊጡ እዩ። ኣብ ዝሓለፈ ሰሙን እውን መራሕቲ ትግራይ ኣብቲ ዘተ ሰላም ዝሳተፍ ጉጅለ ከም ዝመዘዙ ምግላጾም ይዝከር። ክልቲኦም ወገናት ነቲ ዘተ ሰላም ዘለዎም ድልየት እኳ እንተገለጹ፣ እቲ ዘተ ሰላም መዓስን ኣበይን ከም ዝካየድ ዝሃብዎ ሓበሬታ የለን። ድሕሪ ዓሰርተታት ዓመታት ንመጀመርታ እዋን ናይ ሞት መቕጻዕቲ ምጥቃም እዩ ተባሂሉ ኣብ ዝእመነሉ ኣብ ሃገረ ሚያንማር፣ ኣርባዕተ ደለይቲ ፍትሕን ዴሞክራስን ዝኾኑ ፖለቲካውያን ነጠፍቲ በቲ ነታ ሃገር ዝመርሕ ዘሎ ወተሃደራዊ ሓይሊ ንሞት ተፈሪዶም ድሕሪ ምጽናሕ እቲ ፍርዲ ከም ዝተፈጸመ ተገሊጹ። እቶም ኣርባዕተ ኮ ጂሚ ዝበሃል ነጣፍን ኣባል ባይቶ ዝኾነ ፊዮ ዛያ ታውን ከም ዝርከብዎም ተግባራት ግብረ ሽበራ ፈጺሞም ተባሂሎም ተኸሲሶም ከም ዝጸንሑን ተገሊጹ ኣሎ። እዚ ይኹን እምበር ተጣበቕቲ ሰብኣዊ መሰላት ነቲ መስርሕ ፍርድን ምቕታልን ዘይፍትሓዊ እዩ ክብሉ ክነቕፍዎ እንከለዉ፣ እቶም ነጠፍቲ ከኣ ኣብ ዕጹው ማዕጾ ፍርዲ ሞት ከም ዝተዋህቦም ገሊጾም። ኣባላት ስድራ ቤት መወቲ ብዛዕባ ዝፈትውዎም ሰባት ሓበሬታ ንምርካብ ተስፋ ቆሪጾም ሎሚ ሶኒ ኣብ ቤት ማእሰርቲ ኢንሰይን ተኣኪቦም እዮም ዘለዉ። ኣደ ዘያርታው ወዳ ብልክዕ መዓስ ከም ዝቕተል ከም ዘይተነግረን ብሰንኪ እዚ ድማ ግቡእ ባህላዊ ስነ ስርዓት ቀብሪ ክትገብር ከም ዘይከኣለት ገሊጻ። መንግስታዊ ማዕከን ዜና ግሎባል ኒውስ ላይት ሚያንማር ኣብ ዘሕለፎ ዜና፣ እቶም ኣርባዕተ ሰባት ንኣረሜናዊን ኢሰብኣውን ተግባር ግብረ ሽበራ መምርሒታት ብምሃብ ምድላዋት ብምግባሮምን እዮም ተፈሪዶም ክብል ሓቢሩ። ክሳብ ሕጂ ብዘሎ ሓበሬታ ከኣ እዞም ኣርባዕተ ነጠፍቲ ብመሰረት ጸረ ሕጊ ግብረ ሽበራ ክሲ ከም ዝቐረበሎም እኳ እንተተገለጸ፣ መዓስን ብኸመይን ከም ዝተረሸኑ ግን ኣይተገለጸን። እዚ ሕጂ ተፈጺሙ ዘሎ ዕላዊ ዝኾነ ምርሻን ከኣ ኣብታ ሃገር ድሕሪ 1988 ናይ መጀመርታ ምዃኑ ውድብ ሕቡራት ሃገራት ሓቢሩ ኣሎ። ቅድሚ ሕጂ ኣብ ሚያንማር ናይ ሞት ፍርዲ ብማሕነቕቲ እዩ ዝፍጸም ዝነበረ። ኣብ 2021 ወተሃደራዊ ሓይሊ እታ ሃገር ስልጣን ብምሓዙ ሰፊሕ ሰላማዊ ሰልፍታት ዘጋጠመ ኮይኑ፣ እቲ ወተሃደራዊ ሓይሊ ግና ኣብ ልዕሊ ደገፍቲ ዴሞክራሲ ዝኾኑ ሰልፈኛታት፣ ደለይቲ ፍትሕን ጋዜጠኛታትን ወተሃደራዊ ስጉምቲ ክወስድ እዩ ተራእዩ ጸኒሑ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።